ዝርዝር ዜና። ኤርትራ ብምኽንያት ጽምብል ዝኽሪ ብሩራዊ ኢዮቤልዩ ስርሒት ፈንቅል ኣብ እትእንግዶ ብ7 ለካቲት ኣብ ወደባዊት ከተማ ባጽዕ ዝካየድ ውድድር ፍርቂ ማራቶን ከም ዝሳተፉ ሓሙሽተ ሃገራት ድሮ ኣረጋጊጸን ኣለዋ። ብመሰረት ካብ ሃገራዊ ፌደሬሽን ኣትሌቲክስ ኤርትራ ዝረኸብናዮ ሓበሬታ፣ ኣብዚ ብዓይነቱ ናይ ፈለማ ዝኾነ ውድድር ፍርቂ ማራቶን ካብ ኬንያ፣ ዩጋንዳ፣ ሩዋንዳ፣ ሱዳንን ደቡብ ኣፍሪቃን ዝመጹ ኣትለታት ክሳተፉ እዮም። ብወገን ኤርትራ ድማ ብበዓል ክብረ ወሰን ፍርቂ ማራቶንን ኦሎምፒካዊ ኣትለትን ዘርእሰናይ ታደሰ ዝተመርሐት ሕርይቲ ጋንታ ኤርትራን ዞባውያን ጋንታታትን ክሳተፋ ምዃነን ዝሓበረ እቲ ፌደሬሽን፣ ነቲ ውድድር ዘድሊ ትሕተ ቅርጽን መሳለጥያታትን ከም ዝተዋደደ ኣብሪሁ። እቲ ብደረጃ ዓለም ኣብ ውድድር ፍርቂ ማራቶን ተመዝጊቡ ዘሎ ብኤርትራ ዝውነን ክብረ ወሰን ንምዕቃብን ኣንጸባራቒ ዓወት ንምሕፋስን ሃገራዊት ጋንታ ኣትሌቲክስ ኤርትራ ግቡእ ልምምድ ኣብ ምክያድ ከም እትርከብን ኣብ ጽቡቕ ቁመና ምህላዋን ኣሰልጣኒ ዳዊት መብራህቱ ንኤሪና ብቴሌፎን ኣብ ዝሃቦ ሓበሬታ ኣፍሊጡ ኣሎ። ውድድር ፍርቂ ማራቶን ዓመታዊ ኣብ ውድድራት ኤርትራ ተሰሪዑ ኣብ ቅንያት ጽምብል ስርሒት ፈንቅል ክካየድ ምዃኑ ዝረኸብናዮ ሓበሬታ ኣመልኪቱ።